መጽሓፍ ቅዱስ ክዛረብ እንከሎ ዕብራውያን ጸሓፋይ እምነት ማለት ነቲ ተስፋ ዝግበሮ ርግጽ ምግባር እዩ። ነቲ ዘይረአ ድማ እንታይ ምግባር ኢልዎ? ምርዳእ እዩ። ሕጂ ብዙሓት ሰባት ስለ እምነት ሰቢኾምኩም ኣለዉ። ኣብዚ ዘለዉ ኣሕዋትና ይኹኑ ብደገ ዝመጹ ጋይሽ ይኹኑ ገለ ስለ እምነት ዝብል ብዙሕ ግዜ ተሰቢኽና ኣለና። ሓቀይ? ስለዚ ብዙሕ ዝዓይነቱ እምነት ከም ዘሎ መጽሓፍ ቅዱስ ባዕሉ ይነግረና እዩ። ገሊኡ ናይ እምነት ሓይሊ ከም ዘሎ፣ ናይ እምነት መንፈስ ከም ዝወሃቦም መጽሓፍ ቅዱስ ይነግረና እዩ። እዛ እምነት እዚኣ ድማ ኣብ ኩሉ ሰብ ከም ዘየላ ድማ ይነግር እዩ። ተኣምራት ዝገብሩ፣ ግብሪ ሓይሊ ዝገብሩ ኣብ ኩሉ ሰብ የለን፣ ኣብ ዝተወሰኑ ሰባት እዩ ዘሎ። ስለዚ እምነት ማለት ይፈላለ እዩ በብናቱ። ገሊኦም ናብ የሱስ ክመጹ ከለዉ ብዛዕባ የሱስ ሰሚዖም ምስ ተንከፍዎ ይኹኑ፣ ገለ ነገር ቃል ኣውጽእ ምስ በልዎ ይኹኑ፣ ከም እምነትኩም ይኹነልኩም እንዳበለ ብዙሕ ግዜ ከም ዝተፈወሱ መጽሓፍ ቅዱስ ይነግረና እዩ። ስለዚ እምነት ማለት ብዙሕ መንገድታት ኣብ መጽሓፍ ቅዱስ ተገሊጻ ኣላ። ከምቲ ጴጥሮስ ኢልዎ ዘሎ ድማ ማዕረ እታ ናትና ዝኽብረታ እምነት ተመቕሉ። ንምድሓን ዝኸውን ኩሉ ሰብ እምነት ሓንቲ እምነት እዩ ዝኣምን። ብጎይታ የሱስ ክርስቶስ ሞትን ትንሳኤን ይኣምን፣ ናይ ዘላለም ህይወት ይወርስ። እዚኣ ኸኣ ካልእ እምነት እያ። እዚኣ ኣብዚኣ ዕብራውያን ዘላ ተጻሒፋትልና ዘላ ጽሕፍቲ ግና ኣምላኽ ተስፋ እንድሕር ሂብካስ ነቲ ተስፋ ትኣምኖ እምነት ኢና ሕጂ ሎማዓንቲ ንርኢ ማለት እዩ። ነቲ ኣምላኽ ዝሃበካ ተስፋ ምእማን እያ እዚኣ ኣብዚኣ ተጻሒፋ ዘላ። እምነት ማለት ግና ነቲ ተስፋ ዝግበሮ ርግጽ ምግባር፣ ነቲ ዘይረአ ድማ እንታይ ምግባር እያ ኢልዋ? ምርዳእ እዩ። ስለዚ ተስፋ እንድሕር ዘይሃልዩ እምነት የለን እዩ ዝብለና ዘሎ። እምነት ማለት ካብ ተስፋ ወሃቢ እያ ትብገስ ኣብ ህይወትካ ማለት እዩ። እምነት ኣብ ክልተ ተስፋ ወሃብን ተስፋ ተቐባልን ወይ ኣብ ተዛራብን ኣብ ሰማዕን ዝውለድ ነገር እዩ። እምነት ማለት ስቕ ኢልካ ባዕልኻ ሓሳብ ኣዳሊኻ እዚ ክኾነለይ ኢልካ ተተምኒኻ ንዕኡ ምእማን ማለት ኣይኮነን እምነት። እሱ ሰናይ ትምኒት ክኾን ይኽእል እዩ፣ ድሌት ከኣ ክኸውን ከኣ ይኽእል እዩ። ንኣብነት ኣነ ብግስ ኢለ ኣብዚኣ ክልተ ወርሒ እዚኣ እዚኣ ቤተክርስትያን እዚኣ ክበኒ እንተ ዝብል ነይረ ኣምላኽ ተዘይተዛረበኒ ጽቡቕ ድሌት ክኾን ይኽእል እዩ። ግን እዚ ዝኣምኖ ዘለኹ ኣብ ገዛእ ርእሰይ ናተይ ሓሳብ ዘንቀልክዎ ንዕኡ እየ ዝኣምኖ ዘለኹ። እዚ ሓደ ሓደ ግዜ ምናልባት ኣብ ሙቐት ዝነበርኩም ሰባት ትፈልጡ ኢኹም፣ ቀትሪ እንድሕር ደቂስኩም ሃተፍተፍ ትብሉ ኢኹም። ሃተፍተፍ ይበሃል ማለት እዩ። ባዕልኻ ሓሳብ ኣዳሊኻ ነቲ ሓሳብካ ባዕልኻ ኣሚንካ ኣምላኽ ክገብሮ ኢልካ ምሕሳብ ማለት ሃተፍተፍ ማለት እዩ። ኣምላኽ ተሓታቲ ይከውን እዩ። ኣምላኽ ኩሉ ይኽእል እዩ። ግን ኣምላኽ ነቲ ዝበሎ እዩ ዝገብሮ። ክብሪ ንየሱስ ይኹን። ስለዚ እዚኣ ሎማዓንቲ ንሪኣ ኣምላኽ እምነት ማለት ነታ ተስፋ ዝግበራ ርግጽ ምግባር እዩ። ናይቲ ዘይረአ ድማ ምርዳእ እዩ። ተስፋ ዝተዋህበኩም ሰባት ብኣምላኽ እንድሕር ሃሊኹም ሎማዓንቲ ንዕኡ ኢኹም ክትኣምንዎ ኣምላኽ ክዛረበኩም ማለት እዩ። ክብሪ ንየሱስ ይኹን። ነቶም ዘይሃበኩም እንድሕር ሃሊኻ ሎማዓንቲ ክዛረበኩም እዩ ማለት እዩ። ግን ዝዓበየ ናይ ኩላትና ተስፋ ግና ሓንቲ ተስፋ ኣላትና፣ ጎይታ መጺኡ ሓደ መዓልቲ ወስደና እዩ። ክብሪ ንየሱስ ይኹን። ክብሪ ንየሱስ ይኹን። ኣብ ምድሪ ግን ናይ ኩላትና እንታይ ይገብር እዩ? ይፈላለ እዩ። ክብሪ ንየሱስ ይኹን። ሕራይ። ስለዚ ተረዳዲእና ኣለና ማለት እዩ። እምነት ማለት ነታ ተስፋ ዝግበሮ ርግጽ ምግባር፣ ናይቲ ዘይረአ ድማ ምርዳእ ትብል ስብከት እየ ሎማዓንቲ ክሰብኽ። ምስ ካልእ እምነታት ከይተተሓሕዝዎ ማለት እዩ ስብከተይ። ኣምላኽ ተስፋ ዝሃበኩም ድሕር ሃልዩ ንዓ ንክትኣምንዋ እዩ ሎማዓንቲ ቃል ገይሩ ክዛረበና ማለት እዩ። ክብሪ ንየሱስ ይኹን። ሃሌሉያ። እምነት ማለት ኣብ መንጎ ተዛራብን ኣብ መንጎ ሰምዓን ወይ ከዓ ኣብ መንጎ ተስፋ ወሃብን ኣብ መንጎ ተስፋ ተዋሃብን እያ ትውለድ። ብቕልል ብዝበለ ከረዳእኩም፣ ሰባት ንዓኹም ዝፈልጡኹም ብደገ ዘለዉ 200 ኢሮ ወይ ከዓ 200 ፓውንድ ክትሰደልኩም እየ እንድሕር ኢልካ ሓደ ሰብ፣ እሞ ከዓ ቅድሚኡ ኩሉ ግዜ ኣብቲ ዝበሎ ዝገብሮ ነይሩ እንድሕር ኮይኑ እቲ ሰብ፣ ብጣዕሚ ኢኻ እምነት ኣብ ውሽጥኻ ዝውለድ። ስለዚ እንድሕር 200 ክሰደልካ እንድሕር ኢልካስ ንጽባሒታ ከይድካ ክትልቃሕ ትኽእል ኢኻ። ዋ፣ ኣንታ ኣብ ኢድካ ከይኣተወ እንድሕር ኢልካ ሰብ፣ ኣይ እሱ ሹር ከዓ ክሰደለይ ይኣምኖ እየ ንዑ ትብልዎ። ሓቀይ? እታ 200 ግን ኣብ ኢድኩም ኣይበጽሐትን። እታ 200 ኣብ ኢድኩም ኣይበጽሐትን። ስለዚ እምነት ማለት ነታ ተስፋ ስጋብ ትጭብጣ ጥራሕ እያ ትኸውን። እንድሕር ተስፋ ተቐቢልካዮ ወይ ከዓ እንድሕር ጨቢጥካዮ እምነት ዝበሃል ብድሕሪኡ ኣየድልየካን እዩ። እታ 200 እንድሕር ተሰዲዳትልኩምስ ብድሕሪኡ እምነት ኣየድልየኩም እዩ። ነታ 200 ክሰደልኩም ኢኹም እምነት ጌርኩም ከይድኩም ከማን ትልቅሑ ማለት እዩ። ሰብ ሓደጋ የጋጥሞ እዩ። ሓቀይ? ሰብሲ ወላ እሙን ከሎ ይደክም፣ ይሓምም፣ ካብ ስራሕ ይስጎግ፣ ገለ ዝኾነ ነገር የጋጥሞ። ሰብ ክንሱ እኳ ክንድዚ ኣሚንካ እንድሕር ከይድካ ትልቃሕ ኮይንካሲ ኣምላኽ ዝሃበካ ተስፋ ግዳይ። ኣታ ቁርሲ ተብዝሑ እንዶ በጃኹም ኣታ። ኣምላኽ ተስፋ እንድሕር ሂብካሲ ኣምላኽ ዝኽልክሎ ዝበሃል ሓይሊ የለን። ምንም ዝበሃል ዝተቐያየረ ኩነታት ይለወጥ፣ ኣምላኽ ንዝበሎ ነገር ከይገብሮ ዝኽልክሎ ዝበሃል ሓይሊ የለን። ኣምላኽ ከምቲ ዝበሎ ዝገብር ኣምላኽ። ክብሪ ንኢየሱስ ይኹን። ክብሪ ንመድኃኔ ዓለም ይኹን። ስለዚ ንሰብ እኳ ተስፋ ጌርካ ካብታ እሱ ዝሃበካ እምነት ወሊዳ ኣብ ህይወትካ ናብ ምልቃሕ ትኸይድ እንድሕር ኮይንካስ ኣምላኽ ዝሃበካ ተስፋ ግዳይ ክንደይ ክውንነት ዘይህልዎ ኣብ ህይወትካ። ክብሪ ንኢየሱስ ይኹን። ክብሪ ንመድኃኔ ዓለም ይኹን። ኢየሱስ ክርስቶስ ንሱ በይኑ ጎይታ እዩ። ሓራይ ኣብ ሮሜ ምዕራፍ 4 ፍቕዲ 18 ስጋብ 22 ዘሎ ከንብበልኩም። ከምቲ ብሁል ድማ ዘርእኻ ከምዚ ክኸውን እዩ። ተስፋ ኣብ ዘይብሉ ኣቦ ብዙሓት ኣህዛብ ክኸውን ብተስፋ ኣመነ። ኣስታት ወዲ 100 ዓመት ክንሱ ሙማት ስጉን ሙማት ማህፀን ሳራ እናረኣየ ንምእማን ኣይደኸመን። ግናኸ ንኣምላኽ ክብሪ እናሃበ ንምእማን በርትዐ እምበር ነታ ተስፋ ኣምላኽ ብዘይ ምእማኑ ኣይተወላወለን። ነታ ዝሃቦ ተስፋ ክገብራ እውን ክእለት ከም ዘለዎ ኣጸቢቑ ተረዲኡ ነበረ። ስለዚ ድማ ንጽድቂ ተቖጽረሉ። ክብሪ ንኢየሱስ ይኹን። ሕራይ ኣብዚ ነብርሃም እግዚኣብሔር ተስፋ እዩ ዝህቦ ዘሎ። እንታይ እዩ ዝገብሮ ዘሎ? ተስፋ እዩ ዝህቦ ዘሎ። ተስፋ ኣብ ዘይብሉ ዝብለና ዘሎ ኣብርሃም ዘለዎ ህሞት ኣብዚ ግዜ እዚ ብጣዕሚ ተስፋ ዘቑርጽ ነገር ጥራሕ እዩ ኣብ ህይወት ዘሎ። ንማህፀን ሳራ ክርኢ እንከሎ ሓደ ሓደ ግዜ ብደገ ክኸውን ከሎ እቲ ውግእና ጸገም የብሉን። ኣብ ውሽጢ ገዛና እንድሕር ኣትዩ ሓያል እዩ። ብደገ እውን ቀሊል ማለት ኣይኮንኩን፣ ግን ኣብ ውሽጢ ገዛኻ እንድሕር ኣትዩ ስጋ እንድሕር ለቢሱ ብጣዕሚ እዩ ዝኸብድ። ስለዚ ኣብርሃም ክርኢ እንከሎ ንሳራ እዩ ዝሪኣ መዓልታዊ እቲ ገዝኡ። እንታይ እዩ ዝብሎ? ናይ ሳራ ስጋ መይቱ እዩ፣ ተስፋ ዝበሃል የብልካን ይብሎ ማለት እዩ። ናይ መን ስጋ ኢለኩም? ናይ ሰበይቱ። ናይ ሰበይቱ። ቀረባኻ ሰብ ተስፋ ክቆርጸካ ይኽእል እዩ። ምሳኻ ዝነብር ኣብ ገዛኻ ሰብኣይ ክኸውን ይኽእል እዩ፣ ሰበይቲ ክትኸውን ትኽእል እያ፣ ተስፋ ክቆርጸካ ይኽእል እዩ። ስጋ ለቢሱ ሲ ተስፋ ቁረጽ፣ ድሕሪ ሕጂ ካልእ ዝበሃል ህይወት የለን ይብሎ ማለት እዩ። መን? ስጋ ናይ ሳራ ማለት እዩ፣ ወይ ከዓ ማህፀን ናይ ሳራ። ንሱ ጥራሕ ከይኣኽሎ ከዓ መሊሱ ከዓ ስግኡ እንታይ ይብሎ? መይትካ ኢኻ፣ ተስፋ ከዓ የብልካን ከዓ ይብሎ። ኩሉ ግዜ ንምእማን ከይንኣምን ዝገብረና ማስረጅታት እዩ። ኩሉ ግዜ ማስረጅታት እዩ ተፅዕኖ ዝፈጥረልና። ሓቀይ እሞ ንህለ እንዶ ነዚ ክውን እዚ እንታይ ኢኻ ክትገብሮ ይብለካ ማለት እዩ። ምእማን ማለት ነቲ ትሪኦ ዘለኻ እንድሕር ትኣምኖ እንድሕር ሃሊኻ ንስኻ ተጋጊኻ ኢኻ ዘለኻ። መጽሓፍ ቅዱስ ክዛረብ ከሎ ንሕና ግን ብምርኣይ ኣይንመላለስን ኢና። ብምንታይ ኢና ንመላለስ? እንታይ ማለት እዩ? ኩሉ ግዜ ኣንጻር ናይ እምነት እንታይ እንድሕር ኢልኩም ምርኣይ እዩ። ምርኣይ ኣብ ሓደጋ ዘእትወካ። ምርኣይ ክውንነት እዩ ዘርእየካ። ንሱ እንታይ እዩ ዘርእየካ? ክውንነት እዩ ዘርእየካ። ኣምላክ ከዓ ንዓይ ዲኻ ትኣምነኒ ነቲ ትሪኦ ዘለኻ ይብለካ ማለት እዩ። ምረጽ እዩ ዝብለካ ሽዑ። ሕጂ ተስፋ እንድሕር ሂብኩም ኮይኑ ኣምላኽ ክውንነትኩም ዝበሃል ከይትኣምንዎ። ተኣመን በለኒ በጃኻ። ኣምላኽ እንድሕር ተስፋ ሂብካ ኮይኑ ሲ ነቲ ንስኻ ትሪኦ ዘለኻ ክውንነት ኣይትእመኖ። ክእመን ዘለዎ መን እዩ እንድሕር ኢልካ ኣምላኽ እዩ ባዕሉ። ኣምላኽ ብኩነታት ዝበሃል ኣይልካዕን እዩ። ኣምላኽ ብሓደ ክውን ነገር ኣምጺኻ ሲ እሞ እዚ እንዲ ዝኸውን ዘሎ ኢልካ ንኣምላኽ ክትረቶ ኣይትኽእልን ኢኻ። ኣምላኽ ነቲ ዝብለካ ንዑ ጥራሕ ኢኻ ክትኣምኖ ዘለካ ማለት እዩ። ክሰዓሩ እንድሕር ኮይንኩም ሲ በቲ ኣምላኽ ዝብለኩም ተስፋ ትሰዓሩ። ኣሜን በሉ ንበጃኹም። ሕጂ መይቱ እዩ ስጋኻ ይብሎ ነብርሃም ትስግኡ። ሕጂ በዚ ተራእየ ሰበይቱ መይቱ እዩ ነገራት ትብሎ። ንገዛእ ርእሱ ከዓ እንተረኣየ ካብ ክልተስ ሓደ እኳ እንድሕር ሃልዩ ሓደ እኳ ነቲ ሓደ ተስፋ ሂቡ። ሓቀይ ደ? ሓደ ተወደቐስ ሓደ የተንስኦን እዩ ዝብል መጽሓፍ ቅዱስ። ሓቀይ። ስለዚ ተስፋ ዝበሃል ካብ ክልቲኦም ሲ ዝወሃሃብ ዝበሃል የለን ኣብቲ ገዛ። ኣብርሃም ካብዚ ሰጊሩ እዩ ሕጂ ነቲ ኣምላኽ ዝሃቦ ተስፋ ኣሚንዋ። ኣብ ጽሑፍ እዚ እንታይ እዩ ዝብለና? ተስፋ ኣብ ዘይብሉስ ብተስፋ ኣመነ። ተስፋ ዘይብሉ ዝኸውን ዘሎ ነገራቱ እዩ እምበር ኣምላኽ ተስፋ ኣይሃቦን ኣይኮነን ዝብል ዘሎ። ኣምላኽ እንታይ ገይርዎ እንድሕር ኢልኩም ተስፋ ሂብዎ እዩ። ስለዚ ካብዚ ኩነታት እንታይ ገይሩ ውፅእ ኢሉ ሲ ንናይ ኣምላኽ ተስፋ እዩ ዝዝክር። እምነት ሽዑ እንታይ ይገብር እንድሕር ኢልኩም ኣብ ውሽጡ ይሕደስ። ስለዚ እዚ ተስፋ እዚ እዩ ኣብርሃም ኣሚንዎ ዝብለና ዘሎ ብጽሑፍ እዚ። ወዲ 100 ዓመት ክንሱ ተስፋ ኣብ ዘይብሉ ብተስፋ ኣሚኑ። ክብሪ ንኢየሱስ ይኹን። ክብሪ ንኢየሱስ ይኹን። ተኣምን ንስኻ ባዕልኻ ክትገብሮ ስጋብ ትኽእል ኣይኮንካ ተኣምን። ባዕልኻ ክትገብሮ ትኽእል እንድሕር ኮንካ እንታይ እምነት ኣድሊካ ባዕልኻ ዘይትገብሮ? ኣብርሃም 100 ዓመት ማለት እንታይ ማለት እዩ? ክገብሮ ባዕሉስ ኣይክእልን እዩ። ዋላ ሓንቲ ክገብር ኣይክእልን እዩ። ከምቲ ናይ ኩሉ ሰብ ዝገብሮስ ክወልድ ይኽእል እንደ ዝብሎስ ከምኡ ኣይኮነን። ሳራ ከምኡ ኣይኮነትን። ካብቲ ናቶም ክገብርዎ ዝኽእሉ ነገራት ወፂኦም እዮም። ሓንቲ ዘላቶም ኣብቲ ኣምላኽ ዝሃቦም ተስፋ ደው ምባል ጥራሕ። ክብሪ ንኢየሱስ ይኹን። ክብሪ ንኢየሱስ ይኹን። ሓደ ሓደ ግዜ ሓደ መዓልቲ እንታይ ኢልኒ፣ ብዛዕባ ኤርትራስ ተስፋ ኣሎ ይኸውን ኢሉስ ሓይትን ንዓይ። እወ ኣሎ ተስፋ፣ እንታይ ኮይኑ ዘይህሉ ኢለዮ። ዋ ቁሩብተይ እሞ ወላ ሓንቲ ደበና እኳ እዩ ዘየለ ኢልኒ። ዋ ደበና የለን፣ እዚ ጉድጓድ እዚ ማይ ክመልእ እኳ እዩ ዝብል መፅሓፍ ቅዱስና ኸ ኢለ ኣነ። ክብሪ ንኢየሱስ ይኹን። ደበና ርኢኻ ትዛረብ እንድሕር ሃሊኻ ሲ ኣኺልካ ኢኻ። ንሰብ ሒዝካዮም ክትወፅእ ኣይትኽእልን ኢኻ። ንስኻ እውን ንባዕልኻ ኩሉ ግዜ ብደበና ኢኻ ክትምራሕ። ብደበና ዝምራሕ ማለት ከዓ ብኣምላኽ ዘይምራሕ ማለት እዩ። ብኻልእ ነገር ዝምራሕ ማለት እዩ። ክብሪ ንኢየሱስ ይኹን። ክብሪ ንመድኃኔ ዓለም ይኹን። ኢየሱስ ክርስቶስ ንሱ በይኑ ጎይታ እዩ። ስለዚ ኣብርሃም ተስፋ ኣብ ዘይብሉ ብተስፋ ኣመነ ዝብል ዘሎ እቲ ነገራቱ እዩ ተስፋ ዘይብሉ እምበር ኣምላኽ ተስፋ ሂብዎ እዩ። ኣምላኽ ተስፋ እንድሕር ሂብካ እትሓልፎ ዘለኻ ጎደናታት ኩሉ ግዜ ብትኽክል ዶ እቲ ተስፋ ተዋሂብኒ እዩ ስጋብ ትብል እዩ ዝገብረካ። እምነት ሓያል እዩ። እምነት ዘረባ ኣይኮነን፣ ሓያል እዩ። ህይወትካ ይሓተካ እዩ። ሕዝኮም ነብርኻ ኣብርሃም ህይወት እዩ ተሓቲቱ። ይኣምነካ እየ እንዳበልካ ኣብ ሳሎን ምዝማር ኣይኮነን እምነት። ኣብ ባሕሪ ወሲዱ እዩ ጎይታ እምነት ዘምህረካ፣ ከም ጴጥሮስ ማለት እዩ። ንዓ ምስ በሎ ምስ ጥሒሉ ዓቀ ሽዑ ኣበሎ ደኣ እቲ እምነትካ ኢልዎ። ስለዚ እምነት ከምህረካ እንድሕር ኮይኑ ሳሎን ገይሩ ኣይኮነን ዝምህረካ ኣምላኽ። ምስቲኣ ትደልያ ዘለኻ ሲ ኣብ ጥቓ ጥቓ በፂሕካ እንዳተሻተትካ እንዳኸድካ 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 እዩ እምነት ዘምህረካ። ቀሊል ነገር ኣይኮነን። ክብሪ ንኢየሱስ ይኹን። ክብሪ ንመድኃኔ ዓለም ይኹን። ኢየሱስ ክርስቶስ ንሱ በይኑ ጎይታ እዩ። ኣብ ዘፍጥረት ምዕራፍ 15 ካብ 1 ጀሚረ ስጋብ 6 እዚኣ ከንብበልኩም እየ። ድሕሪ እዚ ነገር እዚ ቃል እግዚኣብሔር ብራእይ ከምዚ ኢሉ ናብ ኣብርሃም መጸ። ኣብርሃም ኣይትፍራሕ፣ ዋልታኻ ኣነ እየ፣ ዓስብኻ ኣዝዩ ክበዝሕ እዩ። ኣብርሃም ከዓ፣ ዎ እግዚኣብሔር ጎይታይ፣ ኣነ ውሉድ ዘይብለይ እኸይድ ኣለኹ፣ ወራሲ ቤተይ ዝኸውን ድማ እዚ ኣልኣዛር በዓል ደንባስቆ እዩ። እንታይ እሞ ክትበኒ ኢኻ በለ። ኣብርሃም ከዓ፣ ገለ ዘርኢ ኣይሃብካንን፣ እኖ ድማ ሓደ ኣብ ቤተይ ዝተወልደ ክወርሰኒ እዩ በለ። እነሆ ኸዓ ቃል እግዚኣብሔር ከምዚ ኢሉ ናብኡ መጸ፣ ኣይፋሉን፣ ካብ ከስዕኻ ዝወፀ እዩ ዝወርሰካ እምበር እዝስ ኣይወርሰካን እዩ። ንግዳም ኣውፂኡ ድማ ንሰማይ ጠምት፣ ምቑፃሮም ትኽእል እንተኾይንካ ከዋኸብቲ ቁፀር በሎ። ዘርእኻ እውን ከምዚ ክኸውን እዩ በሎ። ብእግዚኣብሔር ኣመነ፣ ጽድቂ ኮይኑ ድማ ተቖፅረሉ። ኣብዚ ትዝክርዎ እንድሕር ኮይንኩም መቸም ንወዲ ሓዉ ከድሕኖ ኢሉ ዝኸደሉ ግዜ እዩ። ኣብ ብዙሕ ፍርሃት እንከሎ እዩ። መፂኦም ዶ ከም ብሓድሽ ይወሩኒ፣ ከም ብሓድሽ መፂኦም ዶ ይቐትሉኒ፣ እንታይ እየ ክገብር ኢሉ ኣብ ውጥረት እንዳሃለወ ከሎ፣ ንምንታይ 318 ሰባት ሰይዱ ንወዲ ሓዉ ከም ዘድሓኖ፣ እቲ ምርኮ ከም ዝመለሶ ዝክሩ ኢኹም ኣብ ምዕራፍ 14። ብድሕሪኡ ኣብ ብዙሕ ፍርሒ እንከሎ እዩ እግዚኣብሔር መፂዎ። ኣይትፍራሕ፣ ዋልታኻ መን ኢልዎ? ኣነ እየ። ዘርእኻ ድማ እንታይ ክገብሮ ኢልዎ? ከብዝሖ እየ። በል ካብ መጻኻ ኣምላኽ ሕቶ ኣላትኒ። ካብ መጸ ኢሉ ይሓይትዎ። ንምንታይ ከምዚ ናይ ሕጂ ኩሉ ግዜ ምስ ኣምላኽ ኣይትራኸብን ኢኻ። ኣምላኽ ኣብ ደለዮ ይመጸካ እዩ ዝረኽበካ። ክብሪ ንኢየሱስ ይኹን። ካብ መጻኻ ሲ ረኣያ እዚኣ ቤተይ ወራሲ ዝበሃል የብለይን። ወራሲ እዚ ምሳይ ዝዓበየ እዩ ክወርሰኒ። እንታይ እሞ ክትበኒ ኢኻ ካልእ? እቲ ትሕዝቶ መሊእዎ እዩ። እቲ ሃብቲ መሊእዎ እዩ። ግን ነቲ ሃብቲ እቲ ክወርስ ዝኽእል ውላድ ግን እንታይ ይገብር? የብሉን። ስለዚ እንታይ ኢኻ እሞ ክትበኒ ኢልዎ። ኖ፣ ኖ፣ ኖ። እዚ ትሪኦ ዘለኻ ኣይኮነን ዝወርሰካ። ሕጂ ምርኣይ ኩሉ ግዜ ሽግር ዝብለኩም እዚ እዩ። እዚ ዝሪኦ ዘለኻ፣ እዚ ክውንነት እዚ ኣይኮነን ዝወርሰካ። እቲ ኣነ ዝሃብኩኻ ተስፋ እዩ ዝወርሰካ። ኣንታ ኣሜን በሉኒ በጃኹም። ኣነሲ ገለ ዶ ኣሜን ዝብል ዶ ባዕልና ክሳይ ከነስርሕ ከምዚ ገለ ፓስተር። ክብሪ ንኢየሱስ ይኹን። እቲ ትሪኦ ዘለኻ ኩነታት ኣይኮነን ዝወርሰካ፣ እቲ ኣምላኽ ዝሃበካ ተስፋ እዩ ዝወርሰካ ንዓኻ። ድሌቱ ከም ዝኾነ ይኹን ግዜታት ኩነታት ይለዋወጥ፣ እቲ ኣምላኽ ዝሃበካ ተስፋ እዩ ኣባኻ ዝኸውን። ኣብዚኣ እያ እንታይ ኮይና? ንጽድቂ ኮይና ተቆጽረትሉ ዝብል። ክትቆጽሮም ትኽእል እንድሕር ኮይንካ ሲ ከዋኸብቲ ሰማይ ቁጸሮም። ምዕራፍ 22 ከዓ ናይ ምድሪ ምጽኡ ከዓ ሑጻ ባሕሪ ከዓ ቁጸሮ ኢልዎ። እቲኦም ሑጻ ባሕሪ ተባሂሎም ዘለዉ እቲኦም ናይ ምድሪ እስራኤላውያን ዘርኡ እዮም። እቲኦም ሰማይ ተባሂሉ ዘሎ ከዓ ንሕና ደቂ ኣብርሃም ብእምነት ኣማኻይነት ዝኾንና ሰባት ኢና። ክብሪ ንኢየሱስ ይኹን። እቲኦም ናይ ሰማይ ሰማያውያን እዮም፣ እቲኦም ናይ ምድሪ ከዓ ምድራውያን እዮም ማለት እዩ። ስለዚ ከምዚ ክገብሮ እየ ዘርእኻ ኢልዎ ብክልቲኡ ወገን ማለት እዩ። ኣይመስልን እዩ ሽዑ ግዜ። ግን ኣብርሃም ኣመነ እሞ ንጽድቂ ኮይኑ ተቖጽረለይ። ክብሪ ንኢየሱስ ይኹን። ክብሪ ንእግዚኣብሔር ይኹን። ሓደ ሓደ ግዜ እቲ ዝተባሃለና ኢና ዘይንኣምኖ ኮይንና እኮ። ከማና ዝጸሊ ሰብ እኳ የለን። ግን ኣይንኣምኖን ነቲ ዝተባሃለና። ኣምላኽ ከዓ ሂበካ እንዴ ተስፋ እወ ንዕኡ እመኖ እዩ ዝብለካ። ክብሪ ንኢየሱስ ይኹን። ኩነታት እንዳረኣኻስ ምስቲ ኩነታት ኣይትኺድ። ዘይኣማኒ ሰብ እዩ ምስቲ ኩነታት ዝኸይድ። ከም ኣህዛብ ኣይትኹን። ኣቦ ከም ዘለካ፣ ጎይታ ከም ዘለካ፣ ተዛራባይ ከም ዘለካ፣ መራሒ ከም ዘለካ ስፍለጥ። ስለዚ ኣነ ዝበልኩኻ ነገር ብኡ ጥራሕ ሕሰብ ኢልዎ። ክብሪ ንኢየሱስ ይኹን። ስለዚ ኣብርሃም እንታይ እዩ ዝገብር እንድሕልኩምኒ፣ ኣብ ገዛ ክኸውን ከሎ ናይ ሳራ ምሽ ይርእዮ ስጋ ተስፋ የቑርጾ። ስግኡ ክርእዮ ከሎ ከዓ ተስፋ የቑርጾ። ሽዑ ንደገ እዩ ዝወፅእ። ከዋኽብቲ ሰማይ ይቆጽር። ነዚ ክቁጸር ዘይክእል ካብ ዝቆጽር ኣነ ዝፍትን ንኣምላኽ ምእማን ይሓይሽ ኢሉ እዩ ዝኸይድ። ኣታ ኣሜን በሉ ንበጃኹም። እዚ ክቁጸር ሲ ኣይከኣልን እዩ። እወ፣ ስለዚ ናይ ኣምላኽ ዘይምእማን ሲ ኣይከኣልን እዩ። ነቲ ኣምላኽ ዝሃበካ ተስፋ ሲ ዘይምእማን ሲ ኣይከኣልን እዩ። ንምንታይ ሑጻ ባሕሪ ቆጺርካ ኣይትኽእሎን ኢኻ። ስለዚ ኣመዓራርዮ እዩ ዝብሎ ዘሎ። ካብቲ ዘሎ ኩነታት እንድሕር ውፅእ ዘይኢልካ ናብ እምነት ኣይትመፅን ኢኻ። ሰብ ከዓ ኣማን እንድሕር ዘይኮይኑ ንኻልእ ሰብ ኣየሳግርን እዩ። ሒዝኩም ነብርኻ ኣይሳግሮን እዩ። ከመይ ገይረ የሳግር? እምነት ክህሉ ኣለዎ። ናይ እምነት መንገዲ ክትኸይድ ኣለካ። ሓደ ግዜ እንታይ ኢልና ሓደ ሲ፣ ኣንቱም ቢያንስ ሲ ኣምላኽ ማኪና ክገዝኣልካ እየ እንድሕር ኢልካስ መንጃ ፈቃድ እኳ ከይድካ ኣይተውፅን 12,000 እኳ። ባዕሉ ድዩ ክዝውረልካ ከደሊኻ እታ ማኪና ኢሉ ማለት። ክገዝኣለ ኢልካ እንድሕር ትኣምን ኮይንካ ሲ ማኪና ከይድካ እንታይ ደኣ ክትገብራ? ብዘይ ላይሰንስ ክዝውር ዲኻ? ኩሉ ክመካ ክልቲኡ ከማልኣልካ ማለት እዩ። ኮላይ፣ ህረሞ ኢሉ ሰልዲ ኣቑሒሙ ገለ ከህብበካ፣ ሰብ ከዓ ክተጥፍእ ሽዑ ረጊፅካ። ክብሪ ንኢየሱስ ይኹን። ናይቲ ዝተዋሃበና ተስፋስ ገለ ነገር ስጉምቲ ክንርኢ ኣለና። ኣምላኽ ምሳይ እዩ ዘሎ፣ ሓቂ እዩ ዝኸይድ ዘሎ እዩ ምሳይ። ስለዚ ናብቲ ዝብሎ ዘለኹስ ክበፅሕ ይኽእል እዩ እንዳበለ እንዳደገፈ ከዓ ኣምላኽ የብፅሓካ ማለት እዩ። ክብሪ ንኢየሱስ ይኹን። ስለዚ ኣብርሃም ካብቲ ናይ ገዝኡ ነገር ህይወት ውፅእ እዩ ዝብል ኩሉ ግዜ። ሽዑ ኣብቲ ደገ ኮይኑ ከዋኽብቲ ክቆፅር ይጅምር። እሙን ኢኻ ጎይታ፣ እዚ ኣይከኣልን እንድሕር ኮይኑ፣ እወ፣ እስኻ ከዓ ነቲ ዘይከኣል ነገር ከም ትገብር እሙን ኢኻ ኢሉ ንዑ ኣሚንዎ ናብ ምድቃስ ይኣቱ ማለት እዩ። ክብሪ ንኢየሱስ ይኹን። ክብሪ ንኢየሱስ ይኹን። መቸም ከዋኽብቲ ምሸት እየን ዝረኣያ። ምሸት እንድሕር ጀሚሩ ምቁፃር ክወግሖ እዩ ከሎ ከይወደእ እንከሎ። ስለዚ ሲ ድቃስ ይመፆ ማለት እዩ። ተረዲኦኹም? ካብ ዘይምእማን ሲ ንዓኻ ኣሚንካ ድቃስ ምሕዳር ይሓይሽ ኢሉስ በጥ ኢሉ ይድቅስ ማለት እዩ። እስኻ እሙን እንዲኻ ይብሎ ማለት እዩ። ክብሪ ንኢየሱስ ይኹን። ክብሪ ንእግዚኣብሔር ይኹን። ስለዚ ተስፋ ማለት እዚ እዩ። ነታ ኣምላኽ ዝሃቦ ተስፋ እዩ ኣብርሃም እንታይ ገይርዋ? ኣሚንዋ። ተስፋ ብዘይብሉ ግን ብተስፋ እንታይ ገበረ ኢሉ? ኣመነ። ክብሪ ንኢየሱስ ይኹን። ካብ ቃዴስ ባርኔዓ ሙሴ ክልእኾም ከሎ ናይ እስራኤላውያን ናብቲ ኣብ ምድሪ ተስፋ ማለት እዩ። ምዕራፍ 13 ምዕራፍ 14 ምዕራፍ 13 ካብ 26 ጀሚርኩም እንድሕር ርኢኹሞ እቲኦም 12 ነገድ ናብቲ ኣብ ምድሪ ተስፋ ኣትዮም። ሓቀይ? ናታ ትብላዕ ነገር ኩሉ ምፅኦም። እቲ ፍርኣ ጽቡቕ ኢሎሞም፣ እቲ ምድራ ልምሉም ኢሎሞም፣ ምንባራ ጥዕምቲ እያ፣ ዝተዓርደ ከተማ እዩ፣ ከምዚ እዩ፣ ከምዚ እዩ። በቃ ኣተራሪፎሞም እኳ እዮም። ይብሉ ከዓ እቲኦም ይሰምዑ። ግን ክንወርሳ ኣይንኽእልን ኢና ኢሎም። ከቃምሙ መዓት እኳ እዮም፣ እዚኦም ሕማቕ ዜና ዘምፅኡ ሲ። ከቃምሙ ነቲ ናትካ ኣምላኽ ዝሃበካ ተስፋ ሲ ራዕ ከም ተብሎ እዮም ዝገብሩኻ። ኣይንኽእላን፣ ዓነቓውያን ክንዲ ምንታይ ድዮም ዝኾኑ ኢሎም ሲ ነዚኦም ህዝቢ ሙሉእ ለይቲ ድቃስ ከሊኦሞም ሓዲሮም፣ ክበኹ ሓዲሮም እዮም ዝብል ሓቀይ? ክበኹ ሓደሩ እንዲ ዝብል በቲያ ለይቲ እቲኣ። ከድኩም ረኣይዎ እቲ ምዕራፍ ማለት እዩ። ሙሉእ ለይቲ ክበኹ ሓደሩ ኢሎም። እዚኦም ክልተ ኸ ግደፉ ኢሎም። ግደፉ ኢሎም። ኣብ ኣምላኽ ኣይተዓምፁ ግደፉ። እዚ ኩሉ ዘምፀካ ሲ ባዕልኻ ኣይኮንካን ህዝቢ እስራኤል ስማዕ። ኣምላኽ እዩ እዚ ኩሉ መንገዲ ምፂካ። ኣብዚኣ በፂሑ ኸ እግዚኣብሔር ነቲ ዝሃበና ተስፋ ኣይጠልሞን እዩ። ትፈልጡ ዲኹም ንኣምላኽ ዘይምእማን ኣብ ኣምላኽ ምዕማፅ ከም ዝኾነ? ይርዳእና ከምኡ? ንኣምላኽ ዘይምእማን ሲ ነቲ ዝሃበካ ተስፋ ዘይምእማን ማለት ኣብ ኣምላኽ ምዕማፅ ከም ዝኾነ ይርዳእና? ግደፉ ብኣምላኽ ኣይተዓምፁ እዮም ኢሎሞ። ግደፉ። ሽዑ እንታይ ኢሎም? ኣብ ቅድሚ ዓነቓውያን ንሕና ሲ ኣንበጣ ኢና። ናይ ጸላእኻ ኣቱም እዚኦም ፖለቲከኛታት ርኢኹሞም እንዲኹም? ከነጥፋዕኩም ኢና፣ ከምዚ ኢና ገለ እዮም ዝብሉ እምበር ናትኩም ሓይሊ ይብርትዕ ካባና ይብሉ ኣይብሉን እዮም እኮ። ሓቀይ ይብሉ ድዮም? ዋላ ዘይብሎም ሓይሊ ከሎ እኳ እዩ። ግን፣ ኣላ፣ ይድዱ ማለት እዩ። እዚኦም ግን ነቲ ናይ ጸላኢኦም ሓይልስ እንታይ ገይሮሞ እንድሕር ኢልኩም ላዕሊ ኣብፂሖሞ ማለት እዩ። ኣምላኽ ከም ዘይብሉ ንእስራኤላውያን ገይሮሞ፣ ከምቲ ናይ ዳዊት ግዜ፣ ናይ ጎልያድ ዘውደቀሉ ግዜ ማለት እዩ። ነቲ ተስፋ ኣምላኽ ሲ ኣጸልምት ኣቢሎም ኣብቲ ቅድሚ ዒንቶም። ሽዑ እዚኦም ክልተ ሰባት ፍሉይ መንፈስ ነበሮም ይብል። እንታይ ማለት እዩ? ዘይከም ናይ ህዝቦም ማለት እዩ። ዘይከም ናይ ህዝቦም እቲ ኢሉሎም ሲ ዘይደግሙ ማለት እዩ። ኣምላኾም ዝበሎም ጥራሕ ዝዛረቡ ማለት እዩ። ኣነ ሓንቲ ነገር ኣበሃህላ ኣላ ዘይፈትዋ ማለት እዩ፣ ዘይቅበላ ወላ ኣብ ህይወተይ ሒዘያ ክኸይድ ዘይደሊ። ክልተ ሰባት ርእስኻ የላ እንድሕር ኢሎምኻ ሃሰስ በል ኣይብላን ኣነ ብምንም ተኣምር ኣይብላን እየ ኣነ። እዚኦም ሰባት ረኣይዎም። እዚኦም 10 ሰባት እኮ ነቲ ህዝቢ ይእሚኖም። ሓቀይ ሓቀይ እንደ ይእሚኖም እኮ እዮም ነቲ ህዝቢ። ንሕና ዶ ንበዝሕ? እዚኦም ይበዝሑ። ንሕና ዝረኣናዮ ኣንጎሎታት እዚኦም ኣይበጽሕዎን። ንሕና ዝረኣናዮ ቦታታት እዚኦም ኣይከድዎም። እዚኦም ብክልተ ቦታ ጥራሕ እዮም ሪኦም ዝኾኑ። ንሕና ግን 10 ሰባት ኢና። ንመን ትኣምኑ ተባሂሎም። ብዝሒ ኩሉ ግዜ የእምነካ እዩ። ብዝሒ ከዓ ሒዝካ ከዓ ኣብ ገደል እዩ ዘእትወካ። ኣጊነ ክነግረካ ማለት እዩ። ብዝሒ ይኮንካ እንትኣምን ኣምላኽ እንታይ ይብል ኢኻ ትብል ኩሉ ግዜ። ክብሪ ንኢየሱስ ይኹን። ከምኡ እንድሕር ዘይኮነ ለውጢ ዝበሃል ኣይነምጽእና። ኣምላኽ እንታይ ይብል? ክብሪ ንመድኃኔ ዓለም ይኹን። ክብሪ ንኢየሱስ ይኹን። ድሕሪ ብሩቕ ለይቲ ነዚኦም ህዝቢ ከብክይዎም እዮም ሓዲሮም። እዚኦም ክልተ ግና ግደፉ፣ ኣብ ኣምላኽ ኣይተዓምፁ። ኣምላኽ ኢሉ እንድዩ፣ እወ፣ ከምቲኣ ዝበላ ከውርሰና ኢሎም። ኣምላኽ ዝበሎ ነገር ኣብ ህይወትኩም ኣሎ እኮ፣ ከውርሰኩም እግዚኣብሔር። ጸላእትኹም ወላ 10,000 ዕጽፍታት ይብዝሑ። ኣብ ቅድሚ ጸላእትኻስ መኣዲ ዝሰርዓልካ ኣምላኽ እዩ ምሳኻ ዘለካ። ክብሪ ንኢየሱስ ይኹን። ክብሪ ንጎይታ ይኹን። እስከ ድምቕ ዝበለ እልልታን ጣቕዒትን ነዚ ጎይታ እዚ። ሃሌሉያ! ሽዑ ግደፉ ይተዓምፁ ኢሎሞም። ኣብ እንጀራና ገለ ይትበሉ። እቲ ህዝቢ ሲ መን ፍለጡ ኢልኩም እዩ ኢሎምስ ኩሎም እምኒ ኣልዒሎም ክቐትልዎም ደለዩ። እያ ትብል እታ ጽሕፍቲ። እግዚኣብሔር ድማ ኩሉ ግዜ ኣብ ቅድሚ፣ ኣብ ኣመንትን ኣብ መንጎ ዘይኣመንትን ምፍልላይ እዩ ዝገብር። ብናይ ክብሪ ደበና ሲ ኣብቲ ድንኳን ምርኻብ ድማ እግዚኣብሔር መጸ እዩ ዝብል። ከይትትንክፍዎም። እዚኦም ብስመይ ዝኣመኑ፣ እዚኦም ነቲ ኣነ ዝሃብኩም ተስፋ ዝኣመኑ ሰባት ከይትትንክፍዎም ኢሉስ እግዚኣብሔር ባዕሉ ወሪዱ እዩ ዝብል። ንግዜ እዩ ዝኸብድ። እቲ ዝኣምን ሰብ ንግዜ እዩ ዝሽገር። ግን ኣምላኽ ግን ጣልቃ እዩ ኣብ ህይወቱ ዝኣቱ። ንዝሓሸ ክብሪ እዩ ዝኾነሉ። ኣሜን በሉ ንበጃኹም። ድሕሪኡ መጺኡ፣ እዚኦም ፍሉይ መንፈስ እዩ ዘለዎም። ከም ህዝቦም ኣይኮኑን ዝዛረቡ። ነቲ ተስፋ ኣምላኽሲ ኩሉ ግዜ ኣብ ኣእምሮኦም ዘቐምጡ ሰባት እዮም። ኩሉ ግዜ ኣብ ልቦም ዘቐምጡ ሰባት እዮም። ኩሉ ግዜ እግዚኣብሔር እንታይ ኢሉ ዝሓስቡ ሰባት እዮም። ስለዚ እዚኦም ከምታ ዝበልዋ ከውርሶም ኢልዎም። እስኹም ከዓ ምድረ በዳ ክትተርፉ ኢኹም ኢልዎም። ክብሪ ንኢየሱስ ይኹን። ክብሪ ንኢየሱስ ይኹን። እንታይ ሂብዎም ንእስራኤላውያን እንድሕልኩምኒ ናብታ ጸባን መዓርን ትበዝሕ ቦታ ክእትወኩም እዩ። ከማን እታ ተስፋ ንምንታይ ካብ ግብፂ ከውፅኦም ከሎ እግዚኣብሔር ሲ ናብታ መዓርን ጸባን ተውሕዝ ምድሪ ከነኣን እንታይ ክገብረኩም እየ፣ ነቦታትኩም ዝመሓልኩሎም እየ፣ ንዓኹም ከዓ ከውርሰኩም እየ ኢልዎም። እዛ ተስፋ እዚኣ እዮም ኣሚኖማ ንሳ። እምነት ማለት ነቲ ተስፋ ዝግበሮ እንታይ ማለት እዩ? ነቲ ተስፋ ተዋሃብካዮ ሲ ርግፀኛ ክትከውን እያ ትገብረካ። ኣሜን በሉ ንበጃኹም። እምነትካ ብትኽክል እምነት እንድሕር ሃሊካ ኮይኑ ነቲ ኣምላኽ ዝሃበካ ተስፋ እንታይ ትገብረካ? ርግፀኛ ክትኸውን እያ ትገብረካ። ማንም ሰብ ይዛረብ ፍልቀቕ ኣይትብልን ኢኻ። ኣይ ኣነ ነቲ ዝበሎ ንሱ ከም ዝገብሮስ ይኣምኖ ኢልዎ ዳዊት ጳውሎስ። ጳውሎስ 14 መዓልቲ እዮም ኣብ ቃላይ ነይሮም፣ ኣብ ባሕሪ ነይሮም። ሓቀይ? ምዕራፍ 27 ግብረ ሃዋርያት ከድና እንድሕር ርኢና 24፣ 25 ኣነ እቲ ዝናቱ ዘገልግሎ መልኣኸይ ልኢኹ ኢሉ። ሓቀይ? ካባኹም ሓንቲ ነፍሲ እኳ ኣይትጠፍእን እያ፣ ኣብ ቅድሚ ቄሳር ደው ክትብለለ ኢኻ ኢሉ ተስፋ ሂብዎ። ኣብ ባሕሪ ከሎ እዩ። ኣነ ግና ኢሉ ኣምላኸይ ከምቲ ዝበሎ ከም ዝገብሮ እንታይ ገብሮ ኢልዎ? ኣይወፀን። ኣብ ባሕሪ ኮይንካ ኢኻ ትኣምን። ኣብ ሽግርካ ከለኻ ኢኻ ትኣምን። ኣብ ጉዳይካ ከለኻ ኢኻ ትኣምን። ካብ ምስ ወፃኻ ምእማን ኣይድለየካን እዩ ብሩኽ። ካብ ምስ ወፃኻ እንታይ ምእማን ኣድልየካ? እቲ ዘይጠዓየ ኣእምሮ እንታይ እዩ ዝብለካ? ክላ እንታይ እሞ ንሪኦ እንዲና ዘለና እዩ ዝብለካ። ንሱ እንዳርኣየ ክነብር እዩ፣ ንስኻ ግን ተስፋኻ ሒዝካ ኩሉ ግዜ ሰጉም። ኣሜን በለኒ በጃኻ። ሓደ መዓልቲ ክውንነት ክለብስ እዩ። ከምኡ እዩ መንገዲ እግዚኣብሔር። ኣብ ማእኸል ባሕሪ እንከሎ ድሕሪ 14 መዓልትስ መኣዲ ምፂኡስ ባሪኹ ቆሪሱ ሃቦም ይብል። ብልዑ ኢልዎም። ተረጋግኡ። ዋላ ሓንቲ ዝኸውን ነገር የለን። ካባኹም ሓንቲ ነፍሲ ኣይትጠፍእን እያ። ንምንታይ? ኣምላኸይ ኢሉኒ እንድዩ። ኣምላኸይ እንድሕር ኢሉ ሲ ኢሉ ኢልዎ። ነቲ ዝበለካ ምእማን እያ እምነት ትበሃል። ባዕልኻ ብትምኒትካ ኣነ ኣብዚ ዓመት እዚ V8 ክበኒ እንተ ዝብል ነይረ ሲ ካሮ ከማን ኣይበኒ እግዚኣብሔር። ጽቡቕ ድሌት ክኾነኒ ይኽእል እዩ። ኣምላኽ ዘይበለ እዛ ቸርች እዚኣ ሲ ኣብዚ ዓመት እዚ ክበና እዩ እንተትብሉ ኩላትኩም፣ ኣምላኽ እንድሕር ዘይኢሉ ኣይህበኩም እዩ፣ ኣይትገዝዋን ኢኹም። ኣምላኽ እንድሕር ኢሉ ኣብ ክልተ ሰሙን ይገብራ እግዚኣብሔር፣ ኣብ ሓደ ሰሙን ይገብራ እግዚኣብሔር። ብምንታይ ይመጽእ ናትካ ሕቶ ኣይኮነን። ናይ ኣምላኽ እዩ። ኣምላኽ ነቲ ዝበሎ ከም ዝገብሮ ጥራሕ ኢኻ ትኣምን። ብኸመይ ይኸውን ንኣምላኽ እዩ ዝምልከት። ክብሪ ንየሱስ ይኹን፣ ክብሪ ንእግዚኣብሔር ይኹን። ሕጂ መብዛሕትኡ ሓደ ሓደ ግዜ ንሕና ኣሚንና ዝመስለና ኣምላኽ እሞ ዓቢ እንድዩ ይኽእል እንድዩ ገለ ኢልካ ስልካ ባዕልኻ ትኣምን እሞ፣ ከምዚ ናተይ 17 ዓመት እንድሕር ጌርካ ኣብ ኣዲስ ኣበባ ኢትዮጵያ ተስፋ ክትቆርጽ ኢኻ። ግን ኣነ ብዙሕ ተባህለኒ ሰብ እየ። ኣብ ዝባነይ ዘሎ ትንቢታት ተትርእይዎ፣ ዋይ፣ ንዑ እንዳረኣኹ እኳ እየ ስዕስዕ ኣብ ገዛይ። ክገብሮ እኳ እዩ ጎይታ። ዘደንግጽ ሰብ ከይመስለካ ኣነ። ዘደንግጽ ናይ ኣነ። 10 ዓመት ኣብ መዓስከረይ ወዲ ዓከረይ ብልዕ ኣቢለ፣ ከካዐይ ብልዕ ኣቢለ፣ ወላ ሓንቲ ብኡ ከም ዝነበርኩ ከማን ኣይመስልኒ። ኣብኡ ቃሉ ይምግበኒ ነይሩ፣ ዋላ ሓንቲ፣ ዋላ ሓንቲ ይከውኒ። ኣዲስ ኣበባ መፅየ ብዙሕ ነገር ይመሃር ኣለኹ። ብዙሕ ትንቢታት ከኣ ኣብ ዝባነይ ከኣ ኣሎ። እግዚኣብሔር ክገብሮ እዩ ሓደ መዓልቲ። ሓደ መዓልቲ ሓደ እንታይ ኢልኒ፣ ካብ ኣፍካ ዝወፅእ ቃልሲ ሰብ ከም ባኒ ክበልዖ ከሎ እየ ዝሪኦ ዘለኹ ኢሉ። ኣታ ኣሜን በሉለይ በጃኹም። እንታይ ዘኾር ኣለካ እንድሕር ጸዊዑ ጎይታ ሳይ እንታይ? ናይ ሓውኻ ጽቡቕ ነገር ምርኣይ እንታይ ተሽገር? እንታይ ይኸውን? ኩሉ ሰብሲ ቃሉ መሬት ዘይወድቕ እንተዝኸውንሲ መን ይበካ? ካብ ሕስራት ብሕዋትና እኮ ክንደይ ኢና ንሕሽቀቕ። ሓቀይ ክንደይ ዶ ትጉዳእ ኣይትጎድኡ እንዲኹም ድኹኻ? ሓቀይ ዘረብኦምሲ ጥዑም እንድሕር ኮይኑ ኸ ሕጉስ ትብል። ኣነ ሕጂ ፓስተር ጎይትኦም ብቐዳማይሲ፣ ዋይ፣ ዝኣፉስ ወደይ ከመይ ቅብእ ዘየብሎ ዝኣፈይ ይብል ይህወኽ ማለት እዩ። ኢልኒ ኣሎ ጎይታ ክገብሮ እንዲ ግን ቀልጢፈሲ። ጥዑም መልሓሱሲ ወላ ከተጋብዞ እኳ ይጥዕመካ። ሓቀይ ዲኮነን? ሓደ ግዜ ከዓ መፅሓፍ ቅዱስ ከምዚ ሒዘ ከለኹ ከዓ ካብ ኢድካ ዘይትኽፈስ ከሎ ይርኢ ኣለኹ ኢልና ሓደ ንብዙሓት ሰባት ከተጠልቅዮም ኢኻ ብስብከት። ኣሜን በለኒ በጃኻ። ዋላ ኣሜን ኣይትበል፣ ኣነ ከምኡ ኣሚነ ክኸይደ። ንምንታይ እንድዕልከምኒ ነቲ ኣምላኽ ዝሃበኒ ተስፋ እየ ዝኣምን። ኣይትኽእልኒ ኢኻ ዋላ ይበሉኻ። ክዝምር ኣይትኽእልኒ ኢኻ፣ ክሰብኽ ኣይትኽእልኒ ኢኻ፣ ክምህር ኣይትኽእልኒ ኢኻ፣ ዋላ ይበሉኻ። ኣምላኽ እንድሕር ኢሉኸ ይገብሮ ሓደ መዓልቲ። ቃላትካ ሰብ ምድሪ ከም ዘይወድቕ ይገብሮ ማለት እዩ። በቃ ሰብ ሰሚዑ ሲ ኣሉ ክብለሉ ዘይክእል ምስክርነት ኣብ ኣንደበትካ የቐምጥ እግዚኣብሔር። ወላ ኣብዚ ይበለካ፣ ኣብቲኣ ግን ሓቁ እኮ እዩ ይብለካ። እታ ዝበላ ይብልና። እንታይ ማለት እዩ? ሰብ ንእሽ እንድሕር ኣኾሪ ኣቢልካዮ፣ ወላ ትጠቕሞ ከላ እኮ ኣይቅበለካን እዩ ዝብለካ። ሕንጊድ እኮ እዩ። ሰብ እኮ ኢሎምኻ እንድሕር ፈትዮ ከም ኣድጊ ይስከም እዩ እዮም ዝብሉኻ። እንድሕር ዘይፈትዮ ኸ ሕንጊድ፣ ምሽ ንእሽቶ ተሰኪሙ ሓቀይ ኣድጊ ኣይትስእን? እንታይ ማለት እዩ? ሕንጊድ ማለት እኮ እዩ። ምቓር ስኢንዎን እኮ ኣይኮነን። ሕጂ ሰብ እንዳኸኣሎ ከሎ ሓደ ሓደ ግዜ ወላ ንዑ ትጥዕም እንዳኾነት ከላ እንድሕር ንእሽቶ ኣኾሪ ኣቢልካ ነርካ ትኾንካ እንድሕር ዘይወሲድካ መን ይጉዳእ? ንስኻ። ኩሉ ግዜ ካብ መኻሪ ተመካሪ እዩ ተጠቃሚ ዝኸውን። ብምኽርኻ ክትመርሓኒ ናብ ክብሪ ድማ ክትቕበለኒ ኢኻ ኢልዎ መጽሓፍ ቅዱስ። ምኽሪ ኣምላኽ ትሰምዕ ክብሪ ጥራሕ ይቅድመኻ ጸንሓካ። ኣይሰምዕ እንድሕር ኢልካ ኸ ውርደት ትኸይድ። ዋላ ሓንቲ ኣማራጺ ዝበሃል የብላን። ኣምላኽ ኣብ ዘበናት ኩሉ ንህዝቡ ይመክር ጥራሕ። ፍቓደኛ እንድሕር ኮንካ ትወስዶ፣ ፍቓደኛ እንድሕር ዘይኮንካ ኣይትወስዶን። ክብሪ ንየሱስ ይኹን። ስለዚ ምኽሪ እዩ። ሕራይ ክቕጽል እየ። ሕራይ እታ ናይ ግብረ ሃዋርያት ምዕራፍ 27፣ 24፣ 25 ኣንብብ ኣቢለ ጥራሕ ክሓልፍ እየ። በዛ ለይቲ እዚኣ እቲ መልኣኽ ናይቲ ኣነ ዘናቱ ዘገልግሎ ኣምላኸይ ኣብ ጥቓይ ደው ኢሉ፣ "ጳውሎስ፣ ኣብ ቅድሚ ቄሳር ደው ክትብል ኢኻ። እንሆ ነቶም ምሳኻ ዝሳገሩ ኩላቶም እውን ኣምላኽ ሂብካ ኣሎ። ኣይትፍራሕ" በለኒ። ኣብ ብዙሕ ፍርሒ እዩ ነይሩ ጳውሎስ። ነፍስና ሲ ሞት ከም ዝተፈርዳ ኮይኑ ይስማዓና ነበረ ኢሉ መጽሓፍ ቅዱስ ይኹም ኢሉ። ሒዝኮምኒ? ጳውሎስ ወላስ ንጽባሕ ፈሊጥዋ ኣይከይድን እዩ። ኣብ ትሕቲ ኣምላኽ እዩ። ማንም ሰብ ንጽባሕ ዝፈልጣ ዝበሃል ሰብ የለን። ተረዲኦኩም ኣለኹም? ሕጂ ንጽባሕ ነገሩ ስለ ዘይፈልጣ ኣምላኽ ክመጽእ ኣለዎ። ንጽባሕ ከርእዮ ምእንታን ማለት እዩ። ኣይትፍራሕ፣ ዋላ ሓንቲ ትኸውን ኢኻ ክብሎ ኣለዎ። ካብቲ ደልሃመት ናይ ሞት ሽታ እሲ እንታይ ክገብር ኣለዎ? ከውፅኦ ክኽእል ኣለዎ። ስለዚ ኣይትፍራሕ ኢልዎ። እዚኦም ምሳኻ ዘለዉ እውን ዋላ ሓደ ሰብ ዝበሃል ኣይመውትን እዩ። ስለዚ ነዚኣ ኣሚንዋ ንጽባሕ ከርእይዋ ማለት እዩ። ክብሪ ንየሱስ ይኹን። ኣነ ኸዓ ከምቲ ንሱ ዝነገረኒ ከም ዝኸውን ንኣምላኽ ይኣምኖ እየ። ስለዚ ኣጆኹም ኢሉ ኣብ ተስፋ ኣሚኑ ነቲኦም ሰባት ከብልዖም ከሎ ኢና ንርኢ። ሕራይ ኣበየናይ ኩነታት ኢና ንኣምላኽ ንኣምኖ? ኣበየናይ ኩነታት ኢና ንኣምላኽ ንኣምኖ? ኣብ ሮሜ ምዕራፍ 4 18 ስጋብ 22 ዘሎ ዘንበብኩልኩም እያ። ካብኣ ኢና ንሪኣ ማለት እዩ። ተስፋ ኣብ ዘይብሉ ኩነታትካ ጽልምት ኣብ ዝበለ፣ ማንም ንዓኻ ዝድግፈካ ኣጆኻ ዝብለካ ኣብ ዘይብሉ ግዜ እዩ እግዚኣብሔር ዝእመን። እምነትካ ኣብ እግዚኣብሔር ጥራሕ ምእንታን ክኸውን ሲ ኩሎም እቶም ኣብ ጎድንታትካ ዝነበሩ ሓደ መዓልቲ ክእለዩ ይኽእሉ እዮም። ሽዑ ንስኻ ብደገፍ ኢኻ ኣሚንካ ነርካ እምበር ብገዛእ ርእስኻ እምነት ከም ዘይነበርካ ትፈልጥ ማለት እዩ። ጳውሎስ ኩሎም ሓዲጎም ንኸይዶም እዮም ኢልዎ። ግን ንመን ከም ዝኣመንኩ፣ ንመን ከም ዝስዕብ፣ ንመን ከም ዘገልግል ጽቡቅ ገይሩ ተረዲእዎ ስለ ዝኾነ፣ ሰባት እንዳሃለዉ እንተሃለዉ ጽቡቅ፣ ሰባት እንድሕር ዘይሃልዮም ከ እታ እስኻ ተባሃለትካ ኣገልግሎት ወዲእካ ኢኻ ትኸይድ። ኣሕዛብ ኩሎም ብኣይ ወንጌል ምእንታን ክሰምዑ ኢሉ። ኣምላኸይ ቆመለይ ካብ ኣፍ ኣንበሳ ድማ እናገፈኒ ኢሉ። ምሽ ሓቀይ? ንምንታይ ኩሎም ሓዲጎሞ ኸይዶም ሲ ግን ወንጌል ኩሎም ኣሕዛብ ብኡ ክሰምዑ ስለ ዘለዎም እግዚኣብሔር እንታይ ገይርሉ? ቆሚሉ። ካብ ኣፍ ኣንበሳ ድማ ኣናጊፍዎ። ካብ ኣፍ ነገስታት ሲ እንታይ ገይርዎ? ኣናጊፍዎ ማለት። ክብሪ ንኢየሱስ ይኹን። ስለዚ ከምቲ እያሱን ካሊብን እውን ዝረኣናዮም ኩሎም ንዕኦም እምኒ እንዳልዓልሎም ከለዉ ንሶም ግን ኣብቲ ኣምላኽ ዝሃቦም ተስፋ ኣሚኖም ጠጠው እዮም ኢሎም። ኩነታት ክድግፈካ ኣይትሕሰብ። ሰይጣን ኣብ ደገ ጥራሕ ኣይኮነን ዝሰርሕ፣ ኮላይ ኣብ ቸርች እዩ ዝሰርሕ። በቲኦም ድኽም ዝበልና ኣብ ጸጋ ክንጎድል እንከለና ብኣኻናና ተጠቂሙ ነቲኦም ትኽክል ዝሰርሑ ዘለዉ ሰባት እዩ ክወቅዖም ዝደሊ። ትፈልጡ? ሕጂ ከምኡ ዘይመስለና ክኸውን ይኽእል እዩ፣ ግን ከምኡ እዩ። ድኽም ብዝበሉ ሰባት ነታ ቸርች እንታይ ገብራ? ሕቁንቁን የብላ። እንታይ ከም ዝገብር ዘሎ ኣይፈልጥን። ምስ ኣምላኽ ይበኣስ ከም ዘሎ ኣይፈልጥን። ሓደ ክልተ ሰባት ዘሕረርዎ ዘጓህይዎ ሰባት እንድሕር ሃልዮም ንዖም ዝረኽቦም ዘሎ ይመስሎ ማለት እዩ። ብኦም ገይሩ ሰይጣን እንታይ ይገብር? ይጥቀም። ኣጆኻ ጽቡቕ ኢኻ ከድካ ዘለኻ ኢሉ ነዳዲ ኸዓ ይህቦ ገዝኡ ምስ ከደ። ሰበይቱ ኸዓ እንድሕር ትሕጉሶ ኢላ ጥራሕ ትሓስብ ተኾይና፣ ዘይትምዕዶ እንድሕር ኮይና ኸዓ እሳ ኸዓ መሊሳ ኸዓ ተህቦ ነዳዲ ማለት እዩ። ሽዑ ንጽባሒቱ ኸዓ ተዓጢቑ ይመጽእ ማለት እዩ። ስለዚ ኮላይ ኣብ ቸርች እዩ ዝጥቀም። ቀሊል ነገር ከይመስለኩም ማለት እዩ። ስለዚ ኣሕዋቶም እዮም ንሶም፣ ግን ብኦም እዩ ተጠቂሙ። ብዝበዝሑ ሰባት ገይሮም እንታይ ገብሩ? ክህረሙ ንዕኦም ተስፋ ምእንታን ከቑርፅዎም። ንእያሱን ካሌብን እንታይ ገይሮም? ኩሎም ተሲኦም እዮም ክሃርምዎም ደልዮም። ግን ኣብዚ ግዜ እዚ እዮም እንታይ ገይሮሞም? ብኣምላኾም ጸኒዖም ደው ኢሎም። ኣምላኽ ድማ ምስቲኦም ዝጸንዑ ሰባት እዩ። ምስቲኦም ኣብ ተስፍኡ ዝውከሉ ሰባት እዩ እግዚኣብሔር ኩሉ ግዜ ዝቐውም። ክብሪ ንኢየሱስ ይኹን። ሕራይ ሓደ ሓቀኛ ታሪክ ክነግረኩም። ግዜታተይ እንዳረኣኹ ሓደ ሓቀኛ ምስክርነት ክነግረኩም። ሓደ ኣማኒ ስግረ ዶብ ይኸይድ ነይሩ ኢሎሞ። ደሓር ኣብ ሓደ ጎቦ እንዳደየበ ከሎ ሸተት ኢሉስ ይወድቕ። ንሓንቲ ገረብ ከምዚኣ ገይሩ ይዓቑፋ። "ጎይታ ኣድሕነኒ" ይብል፣ ይጽሊ ማለት እዩ ኣብኣ ኮይኑ። ጎይታ ከዓ "ፈንዋ" ይብሎ። "ዋ ተፈንያ ዳ ክጸድፍ እንዴ?" ይብሎ። ድሕሪኡ ከዓ ከም ብሓድሽ ከዓ "ኣንታ ጎይታ ኣድሕነኒ በጃኻ" ይብሎ። "ፈንዋ" ከዓ ይብሎ ንሱ ከዓ። "ተፈንያ ዳ ክጸድፍ እንዴ?" ይብሎ። ረድ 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 ክብል ጀሚሩ ማለት እዩ። "ኣንታ ጎይታ በጃኻ ኣድሕነኒ፣ ፈንዋ።" ሓንቲ እያ ቃል ካሳ፣ "ፈንዋ። ተፈንያ ዳ ክጸድፍ እንዴ?" ደሓር ውግሕ ተበለሲ ካብቲ ኣሱ ዘለዋ ናብቲ ኣብ ምድርስ ከምዚ እያ ትኸውን። ትስሕቁ ኣለኹም፣ ከምኡ ኢኹም ኩላትኩም። ንስሕቕ ዘለናስ ኩላትና ከምኡ ኢና፣ ነሸግር ኢና ዘለና ኩላትና። ንኣምላኽ ነሸግሮ ኢና ዘለና። ንምንታይ ኢና ንጽሊ ስጋብ ዘይርዳእና ማለት እዩ። ገለ ነገር ተዛሪቡ ጎይታ እንድሕር ኢልካስ ወላ ሓንቲ ተቋጽሮን ኢኻ ኣብ ርእስኻ። ንምንታይ ይጽሊ ዘሎ ንሱሲ ኣምላኽ ከድሕኖ እንዲ ሓቀይ እንድሕር ኢልዎስ ክፍንዋ እዩ ዘለዎ፣ ምሽ ሓቀይ? በቃ ኣብ ሓደጋ ንዘውድቆ ኣምላኽሲ ይጸልሎ ማለት እኮ እዩ። ብዛዕባኡ ዘይግደስ ድርብይ ዘብሎ ኣምላኽሲ ይጸልሎ ማለት እዩ። ንምንታይ እንተጸደፍኩ ማለት እኮ እንታይ ማለት እዩ? ንኸጽድፎ ኢሉስ ኣምላኽ ፈንዋ ይብሎ? ከምኡ እዩ እቲ ጸሎትና ኮይኑ ዘሎ እኮ ሎሚ። ለውጢ ደኣ ንምንታይ ዘይህሉ? ኣይሕመኩምን? 10 ዓመት ጌርካ፣ 20 ዓመት፣ 10 ዓመት ጌርካ ኢልካ ኣብ ቸርች ክትቆጽር ጥራሕ ዕድመኻ ትንፋስካ ክትመልቕ? መጽሓፍ ቅዱስ ነቶም ዓበይቲ ተመስኪሩሎም ዝብሎም ዘሎ ብእምነቶም እምበር ሸያባ ስለ ዝኾነ ኣይኮነን። ከምዚ ናተይ ሽበት ከተውፅእኻ ስዳ ዕድመኻ እንታይ ደኣ ክገብረካ? ግን ብሽበትካ ኣይምስከረልካን እዩ ቤት ኣምላኽ። ኣብ ቤት ኣምላኽ ብዙሕ ዓመት ብምጽናሕኻስ ኣይምስከረልካን እዩ። ኣኽብርዎም እዩ ዝበሃል ንሶም። ሓቀይ ነቶም ንኣሽቱ ነቶም ዓበይቲ ኣኽብርዎም። ነጸላ ንኸድኖም፣ እንታይ ጸገም ኣሎ? ኮፍ ነብሎም፣ እግሮም ንሓጽቦም ማለት እዩ። ምንም ጸገም የብሉን። ባርኹና ኸዓ ንብሎም ማለት እዩ። ግን ኣይምስከረሎም እዩ ንዖም። ዝምስከረሎም ብኣመንቲ ሰባት እዮም እግዚኣብሔር ዝሕጎስ። ብዙሕ ካብ ዝጽልዩ ንእሽተይ ዝኣምኑ ሰባት እግዚኣብሔር ዝደሊ። ክብሪ ንመድኃኔ ዓለም ይኹን። ክብሪ ንኢየሱስ ይኹን። ነቲ ኣምላኽ ዝሃቦም ተስፋስ ቀልጢፎም እምን ኣቢሎም ናብ ስጉምቲ ዝኸዱ ሰባት ብኦም እዩ ዝሕጎስ ኣምላኽ። እዚኦም እዮም ከዓ ዓበይቲ ዝብሎም። ብሽበትካ ኣይምስከረልካን እዩ ቤት ኣምላኽ። ከይንጋገ። እቲኦም ዓበይቲ ድማ በዚኣ ተመስከረትሎም እዩ ዝብል። ሓቀይቲ ዕብራውያን ምዕራፍ 11 ከምኡ እንዲና ኣንቢብናዮ። እቲኦም ዓበይቲ ግና ብምንታይ ተመስኪርሎም? ዓበይቲ ገይርዎም ዘሎ እንታይ እንድሕር ኢልኩምኒ፣ ኣመንቲ ስለ ዝኾኑ እዮም። ብእምነቶም ሲ ብዙሕ ነገር ገይሮም ኣብ ህይወት፣ ብዙሕ ነገር ስዒሮም፣ ብዙሕ ነገር ተዓዊቶም፣ ንብዙሕ ሰባት ሳጊሮም። በዚ ኸዓ እንታይ ገይርሎም? ተመስኪርሎም። ክብሪ ንመድኃኔ ዓለም ይኹን፣ ክብሪ ንኢየሱስ ይኹን። ስለዚ ኣብ ምንታይ ግዜ ኢና እንድሕር ኢልና፣ ኣብ ሕማቕ ኩነታት፣ ኣብ ጽንኩር ኩነታት፣ ኣብ ዝተለዋወጠ ዓይነት ህይወት እንከለና እንታይ ንገብሮ? ንኣምላኽ ንኣምኖ፣ ነቲ ኣምላኽ ዝሃበና ተስፋሲ እምን ነብሎ ማለት እዩ። ሓራይ እምነት ዘለዎ ሰብ ይፍለጥ እዩ። ሕጂ ኣሻኻኻዕ እንዲና ንጻወት ኣብ ቸርች ኩሉ ግዜ። ኣምልኾኻ እንድሕር ኣጸቢቕካስ በቃ ገለ ዘለካ ትመስል ማለት እዩ። ወይ ከዓ ከምዚ ናተይ ተዘረባይ ተኾይንካ ከዓ ብዘረባኻ ዘለካ ትመስል ማለት እዩ። ኣነ እንታይ ኢለ እየ ዝኣምን? ብተዛራባይ ሰብ ኣይኮነ ኣምላኽ ዝሰርሕ። ከምዚ ከማይ ተዛራባይ ስለ ዝኾንካስ ኣምላኽ ብኣኻ ይሰርሕ ማለት ኣይኮነን። ኣምላኽ ምሳኻ እንድሕር ሃልዩ ካብ ናቱ ህላውነት ጀሚሩ እዩ ምስ ሰብ ዝሰርሕ። ኣሜን በሉ ንበጃኹም። ሙሴ ሲ ኣነ ኮልታፌ ኢልዎ፣ ተዛሪበ ኣይክእልን እየ፣ ዘረባይሲ ሰብ ኣይሰምዖን እኳ ኢልዎ። ከመይ ገይረ ሰሚዕንስ ሒዘዮ ክኸይድ ኢልዎ። ኣነ ምሳኻ ክኾን እየ። ዘረባኻ ተሰማዓይ ዝገብሮ እግዚኣብሄር እዩ። ኮልታፍ ወላ ኮይንካሲ እግዚኣብሄር ንሰባት ከም ተስምዕ ይገብረካ በታ ኮልታፍ ኣፍካ። ሽዑ እንታይ ኢልዎ? ሕራይ ንኽብሎ ኢሉ ንኣሮን ኣምፂዎ እምበር ኣሮን ኣይመርሖን ነቲ ህዝቢ። ሙሴ እንዳመርሖ ከይዱ። ሙሴ ይዛረብ፣ ሙሴ እዩ ዝፈርድ ኩሉ። ግን ተዛራባይ ከም ዝኾነ ኣሮን ሓውካ ርእየ ኣለኹስ ንዑ ፀውዓ ኢልዎ። ሓጋዚ ረኺበ ኢሉ እንዲ ተሓጒሱ ከዓ ንሱ። ኣምላኽ ከዓ ኣብ መንጎ ኣምልኾ ኣቢልዎ። ጥበበኛ እንዲ ኣምላኽ። ሙሴ ሒዝዎ ከይዱ ነቲ ህዝቢ። ንምንታይ መሲላትኩም? ኣብ ኣገልግሎት ኣምላኽ ካብ ምሳኻ ምህላው ዝተላዕለ እዩ ዝግበር እምበር ካብ ናትካ ድሌት ካብ ናትካ ሓይሊ ኣይኮነን። ኣይምሰለና። ኣነ ሓደ ሓደ ግዜ ንርእሰይ ስነ ስርዓት ግበር እየ ዝብላ። ተዛራባይ ስለ ዝኾንካ ኣምላኽ ምሳኻ ዘሎ ከይመስለካ። ኣምላኽ ምሳኻ ኩሉ ግዜ ሕሰብ፣ ኩሉ ግዜ ጻዕሪ ይብሎ ማለት እዩ። ንርእሰይ እየ ዝብለኩም ዘለኹ። ናይ ማንም ሰብ ወሰኽ ከይብለይ ንርእሰይ ከምኡ ይብላ። ስነ ስርዓት ግበር ሃብቶም። ከተንብብ ኣለካ ሕጂ። ክትጽሊ ኣለካ። ህላውነት ኣምላኽ ክትደሊ ኣለካ። ዘረባኻ ንሰብ ኣይልውጦን እዩ። ኣምላኽ መንፈሱ እንድሕር ሓዊስሉ ጥራሕ እዩ ዝልወጥ ሰብ። ክብሪ ንኢየሱስ ይኹን። ክብሪ ንመድኃኔ ዓለም ይኹን። እስከ ድምቕ ዝበለ እልልታን ጣቕዒትን ነዚ ጎይታ እዚ። ሃሌሉያ! ስምካ ብሩኽ ይኹን። ኣሎ ጎይታ ኣብ ማእከልና። ኣሎ ጎይታ ኣብ ማእከልና። እሱ ዝሰርሕ ኣምላኽ፣ እሱ ዝዛረብ ኣምላኽ እዩ። ሕራይ ኣብ ሮሜ ምዕራፍ 4 ክመልሰኩም እየ። ኩላ ካብታ ኣብኣ ዘለዋ ሓሳብ፣ ካብዚአን ኣነ ሓሳብ ዝተዛረብኩኹም ሰለስተ ኣርባዕተ ጥቕሲ ካብአን እየን ኩለን ወፂአን ዘለዋ። ናብ ካልእ ዕንክሊል ኣየብለኩምን እየ። 4:20 እንታይ እዩ ዝብል? ግናኸ ንኣምላኽ ክብሪ እናሃበ ንምእማን በርትዐ እምበር ነታ ተስፋ ኣምላኽ ብዘይምእማኑ ኣይተወላወለን። ሕጂ ንኣምላኽ ብትኽክለኛ ዝኣምኑ ሰባት ኩሉ ግዜ ንኣምላኽ እዮም ዘመስግኑ። ኣይትፈልጦምን ኢኻ። ኣይትፈልጦምን ኢኻ ክብለኩም ከለኹ ዝኾነ ዓይነት ሓደጋታት ሽግር ኣጋጢሞም ከም ዘሎስ ኣይትፈልጦምን ኢኻ። ኩሉ ግዜ ኣመስገንቲ፣ ተለዋዋጢ ኩነታት ዝበሃል ንዖምስ ኣይቅይሮም ድዩ። ኩሉ ግዜ ኣብ ቤት ኣምላኽ ምስ መፁ እልልልልልልልል እልልልል ክብል፣ እልልልልልልልል እልልልል ክብል። ኣመስገንቲ እዮም ኩሉ ግዜ። ኣይብሉን እዮም። ናይ በርበረ ጎዲሉ ኢሎም፣ ናይ ሽጉርቲ ጎዲሉ ኢሎም ኩሉ ግዜ ንሰብ ጭንቀት ኣይፈጥሩን እዮም። ኣመስገንቲ እዮም። ጎዲሉ ወላ ከሎ ንኣምላኽ እንታይ ይገብርዎ? ምስጋናኦም እዮም ዘውህቡ። ክብሪ ንኢየሱስ ይኹን። ስለዚ ኣብዚ ንኣምላኽ ክብሪ እንዳሃበ ደኣ ንምእማን በርትዕ እምበር ነቲ ኣምላኽ ዝሃቦ ተስፋሲ ብዘይምእማኑ ኣይተወላወለን። ኣምላኽ ነታ ተስፋ ዝሃቦሲ ክገብራ ሙሉእ ክእለት ከም ዘለዎስ ኣጸቢቑ ተረዲእዎ ነበረ። ሕጂ እምነት ማለት ነቲ ተስፋ ዝግበሮ ርግጽ፣ ናይቲ ዘይረአ ድማ ምርዳእ ማለት። ሕዚ ንብሩኻን፣ ዝኾነ ነገር ዝተራእየ ነገር የለን። እታ ተስፋ ኣብ ውሽጥኻ እምነት ትፈጥር እሞ ርግጸኛ ክሳብ ዝኸውን ምርዳእ ክህልወካ እያ ትገብረካ። ዝተቐየረ ነገር ምንም ነገር የለን። ዝኾነ ነገር ምንም ነገር የለን። ግን እግዚኣብሔር ክገብሮ እዩ። ሕጂ እውን እግዚኣብሔር ኣይሕሱን እዩ። ኩሉ ሰብ ሓሳዊ ኮይኑ ክርከብ እግዚኣብሔር ጥራይ ሓቀኛ እዩ ኢልካ ጳውሎስ። እግዚኣብሔር ኣይሕሱን እዩ። ከይሕሱ ከም ሰብ ኣይኮነን እኮ ኢልና። ሰብ ተሸሽ የብል እዩ። ተቐባልነት ክረክብ ምእንታን ሰብ እንታይ ገብር መሲልኩም? ድፍእ የብል ማለት እዩ። ኣምላኽ ከምኡ ዝበሃል የለን ኣብ ኣምላኽ። ኣይሕሱን እዩ ንሱ፣ እቲያ ዝበላ እዩ ዝገብራ። ዋይ፣ እዚ ምርዳእ እዚ ብሽም የሱስ ኣብ ህይወትና ይእቶ። በቲ ዓብዪ ኣምላኽ ብናቱ ሽም ተሃሪሞም ተዋሪዶም እዚ ተመሊሶም ንዑ የኽብርዎ። ኣበላኻ ደኣ ኣምላኽ ዘይብልዎ፣ ንምንታይ ደኣ ዘይተድሕነና ዘይብልዎ። ወላ ኣብዚ እንከለና ሲ ክትምስገን ይግብኣካ እዩ። ቦታ ዝበሃል ሲ ንዓኻ ንምምስጋን ኣይልውጦናን ይብሉ። ኣታ ኣሜን በሉ ንበጃኹም። ግደፍዋ። ከማይ ኢሎም ከለዉ ሲ የመስግኑ ምስ ቁስሎም። ኣብዚኣ እኮ ብሰንኪ ጎይታ ቁስሊ ንቁስሊ ኮይኑ ዝመፀ ሰብ የለን። ሓቀይ? ከይተመስግን እንታይ ይኸልክለካ? ንምንታይ ማለት እዮም ሰባት ንዓባ ኣመስግን ኢሎም ክውጥጡኻ ትንፋሶም ዝመፁ ክኾኑ መዛምራን በጃኻ እባ ዝብሉኻ ንምንታይ ማለት እዩ? ዘይተመስግን ስቕ ኢልካ። እንታይ ኮይንካ ዘይተመስግን? ናይ እምነት ሰባት ይፍለጡ እዮም። ኩሉ ግዜ ኣመስገንቲ እዮም። ክብሪ ንየሱስ ይኹን። ይጉደሎም ኣይጉደሎም ኣይትፈልጦምን ኢኻ ንስኻ። እንቋዕ ኸዓ ኣይፈለጥካዮም ንስኻ። ፈሊጥካዮም እንታይ ትገብረሎም? ኣምላኽ ጥራሕ ክፈልጠልካ ነገራትካ እኮ ጽቡቕ እዩ። ዘለኽዋ ቦታ ፈሊጥኩም ኣለኹም ኢልዎም ምሽ ሓቀይ ያዕቆብ፣ ዮሴፍ፣ ከድኩም ኳዕ ንገሩለይ ኢልዎም። እንታይ ገብረልካ ናይ ሰብ? ዘለኻዮ ኩነታት ፈሊጡ ሰብሲ ከይዱ ክነግረልካ ኣለካ ዝለኣኽካዮ ክርስዓካ እዩ እሱ እውን እኮ። ኣምላኽ ፈልጠልካ እንድዩ። ኣነ ሓደ ግዜ ኣብ 7 ወርሒ ሲ 1450 ቅርሺ ልቓሕ በፂሐ። ሓቀኛ ምስክር ነብሳት የድሕን እዩ ስለ ዝበሃል ክምስክረልኩም ማለት እዩ። ስእነት ዝፈልጦ ኣብ ጎይታ ምስ መጻኹ እየ። ንምንታይ ቁማር የላ፣ ገለ የላ፣ ገለ የላ። ሰይ ኢልካ 2000 ሒዝካ ትኸይድ ዝነበርካስ ገንዘብ የላ፣ ገለ የላ። ሕጂ እተን ቅድም ኢለ ለብሰን ዝነበርኩ ክዳንሲ ኣብቲ ሽድሓኒ ኣለዎ ጥራሕ እዮም ዝብሉኒ። ወይ ኣነ እኮ ይስሕና እየ ዘለኹ። ተዐፍተወኒ እዚ ስእነት። ስእነት ከዐፍተወካ ከሎ ተዐፍተወኒ። የዕፍቱ ኣቢሉኒ። 1450 ልቓሕ በፂሐ ብ7 ወርሒ። ሽዑ ሓንቲ ቆልዓ እያ ዘላትኒ። ኣባ ሓሙሽተ ቆልዓ እየ ከዓ። እዎ ክትፈልጡ ማለት እዩ። ደሓር 1450 ልቓሕ በፂሐ ሓደ ዓርከይ ዓለማዊ ዝነበረ፣ ኣብዚኣ ቤንጣ ኣትዩ እምበር ብድኽነት ተለብሊቡ ዝዓርከይ ኢሉ ደንጊፅለይ እንዲ። ሽዑ ማለት ሽዑ 150 ዶላር ማለት እዩ። ቀሊል ጋ ይመስለኩም። 1000 ቅርሺ ገለ ይሸረፍ ነይሩ። 1500 ቅርሺ ከፊሉለይ፣ ደንጊፅለይ ማለት እንዲ። ከፊለልካ ኣለኹ። ገና ክቐትሉኻ እዮም ኣብኡ ገለ ኢሉኒ ማለት እዩ። ኣነ ካብቲ ቸርች ከይደ ከ እንታይ እየ ዝብል? መንግስቲ ኣምላኽን ጽድቅን ድለዩ ኢልካ ኢኻ ጎይታ፣ ካልእ ኩሉ ክስዕብ እዩ ጥራሕ እየ ዝብል። ኣታ ኣሜን በለኒ በጃኻ። ከብዲ ንብልዒ፣ ብልዒ ከዓ ንከብዲ፣ እንታይ እዩ ዝብል? ብልዒ ንከብዲ፣ ከብዲ ከዓ ንብልዒ እዩ። እዚአን ተታሒዘን ክልቲአን ሓደ መዓልቲ ክጠፍኣ እየን ኢልወን። ዋላ ሓንቲ። ብከብድስ ኣይትገረም ማለት እዩ። የሱስ ጠመየ እንድሕር ኢሉስ፣ ሃብቶም ጠመየስ እንታይ ይገርመካ? ዋላ ጥሜት ዕፅፍ ኣይትብል። ትትስእ ከዓ ከም ብሓድሽ። ጥሜት ዝፈልጥ ሰብ ንኻልእ መዓልቲ ኣይፈርሕን እዩ። ኣጊደ ክነግረኩም ማለት እዩ። ኣነ ሕጂ ጥሜት ኣይፈርሕን እየ። ሓንቲ መዓልቲ፣ ሓንቲ ግዜ ተበሊዐ መዓልቲ ሙሉ መዓልትን ሙሉ ለይትን ክሓድር እኽእል እየ። ምንም ፀገም የብለይን። ሓሙሽተ ግዜ ምብላዕ ዝለመደ ንመዓልቲ ኸ? ፋዱስ ተሓሊፋቶ፣ በቃ። ስለዚ ሓደ ሓደ ግዜ ጥሜት ምልማድ ንርእስኻ ሲ ጥዕና ኢሎሞ ከዓ ሳይንስ ከዓ ሕጂ ከዓ ደጊፎምና፣ ደጊፎምና ዘይፈልጡ ማለት እዩ። ጥሜት እንታይ እዩ ኢሎም? ሓደ ሃብታም ካብ ኣንጎላ መፂኡ ሲ ሓንቲ ግዜ እዩ ድሕሪ ሰዓት 2 ድበልዕ፣ ሰዓት 3 ከባቢ። ሓንቲ ግዜ። ፓይ፣ ኣነ ይሓይሽ ማለት እኮ እየ ካብዚ እናበልኩ እየ ዝኸይድ ሕጂ። ንሱ ንጥዕንኡ ክብል እዩ ሓንቲ ግዜ ዝበልዕ። ንምንታይ? ሃብታም እዩ፣ ክከታተላ ኣለዎ እዛ ስጋ ማለት እዩ። ክብሪ ንየሱስ ይኹን። ክብሪ ንመድኃኔ ዓለም ይኹን። ኣብኡስ ኣይንገረም ማለት እየ። ከብዲ ንብልዒ፣ ብልዒ ከዓ ንከብዲ እዩ። እዚአን ተታሒዘን ክልቲአን ክጠፍኣ እየን። ታሪኽ ዝበሃል የብሉን። ክብሪ ንየሱስ ይኹን። ግን ኣመስገንቲ ንኹን። ኣብቲ ዘለናዮ ህይወት ኮይናሲ ነመስግን። ኣነ ሙሉእ መዓልቲ ኣብ ቸርች ከመስግን ዝውዕል፣ ንሱ ከዓ ብድኽነት ተዓፂፉ ኢሉስ ንዓይ ይድንግፀለይ ማለት እዩ። ወይ ኣነ እኮ እየ ዝድንግፀሉ ንዑ። ስልኡ ዝፅልመኒ እንድሕር ኢልኩም ከዓ ኣነ ካብ ዘለዎ ደልሃመት ኣውፅኣዮ እንዳበልኩ ማለት እዩ። እሱ ከዓ ንዓይ ዝተመሊሱ ይድንግፀለይ። ከምኡ እኮ እዮም። ሓደ ሓደ ግዜ እኮ እዚኦም ኣሕዋትና ኣብ ደገ ዘለዉ እኮ ይድንግጹልና እኮ እዮም ንዓና። ሳኺን ተኣሲሮም ይብሉ ማለት እዩ። እንታይ ክንእሰር ንሕና? እንታይ ኮይና ተኣሲርና? ተኣሲርና ፓስተር? እምቧ። ከማና እኳ ፍቱሕ ዘየለ። ንሶም ነቲ ዕብዳን ዝልቀቕዎ ሲ ንዕኡ ብዘይ ምግባርናስ ተኣሲርና ይመስሎም ማለት እዩ። ነቲ ቀታሊኦም ደድሕሪኡ ዘይሰዓብና ማለት እዩ። ቀታሊኻ እኳ ካብ ባዕልኻ ትገዝኦ ሓቀይ? ኩሉ ሲ እቲ ትገዝኦ ሲ ንቐትለካስ ብገንዘብካ ጌርካ ትገዝኦ ማለት እዩ። ደድሕሪኦም ስለ ዘይኮድናስ በቃ ከም ዝተኣሰርና ይመስሎም ማለት እዩ። ንሕና ኢና ትኽክለኛ ዘለና። ክብሪ ንኢየሱስ ይኹን። ሕራይ እዚኣ ኢለ ክውድእ። እምነት ትዕግስቲ የድልያ እዩ። ሕጂ ራእዩ ተስፋ እንድሕር ተዋሂብካ እታ ተስፋኻ ስጋብ ትጭብጣ ግዜ ዝበሃል ኣሎ ኣብ መንጎ ምፍልላይ። ሓቀይ? ተስፋ እንድሕር ተዋሂብካስ ንተስፋኻ ስጋብ ትረኽቦ እያ እምነት ተድልየካ። ሂብኒ እንዲ ተስፋ እግዚኣብሔር ክገብሮ እዩ። መሽሙ ሂብኒ እንዲ ተስፋ ክገብራ እዩ። መሽሙ ተስፋ ሂብኒ እንዲ ክሰደለይ እንድዩ ኢልኩም ስጋብቲኣ ዝበለኩም ትወስደኩም ስ እምነትኩም እያ። ኣብ መንጎ እዚ ግዜ ዝበሃል ኣሎ። ሒዝኮምኒ? ግዜ ዝበሃል ኣሎ። ኣምላኽ ዝበለኩም ንኽገብራ ኣብ መንጎ እቲ ዝበለኩምን ኣብ መንጎኹምን ግዜ ዝበሃል ኣሎ። እታ እምነት ኣብዚኣ እዚኣ እያ ተድሊ። ሒዝኮምኒ? ሕጂ ኣብዚኣ ግዜ እዚኣ እያ ትዕግስቲ ትበሃል ተድልየና። ትዕግስቲ ማለት ምጽባይ ማለት ኣይኮነን። እንዳተጸበኻ ተርእዮ ባህሪ እዩ ትዕግስቲ ዝበሃል። ኣታ ደንጉኒ እምበር፣ ኣታ እንታይ እዩ እዚ እንዳበልኩ 10 ግዜ ደገ እንዳወፀ እንድሕር ተመሊሱ ሓደ ሰብ ፍርቂ ሰዓት ደንጉኒ ኢሉ ማለት እዩ። ግን ስለ ዝተጸበዮስ ትዕግስቲ ገይሩ ኣይበሃልን እዩ። ከምዚ ኸማይ 17 ዓመት ጌርካ ድሕር ሃሊኻ ሲ ትዕግስተኛ ኢኻ ማለት ኣይኮነን። ሒዝኩም ንብርኻ ክትጽበ ከለኻ ግን ንኣምላኽ እንዳመስገንካ ዲኻ ትጽበ ዘለኻ። ኣምላኽ እቲ ዝበሎ ሲ ክገብሮ እዩ እንዳበልካ ሲ ብትኽክል ብትዕግስቲ ዲኻ ትጽበ ዘለኻ። ንኣምላኽ ክብሪ እንዳሃብካ ዲኻ ትጽበዮ ዘለኻ። እምነትን ትዕግስትን ኩሉ ግዜ ናይ ሓንቲ ሳንቲም ክልተ ገጻት እየን። እምነት እንድሕር ሃልያ ትዕግስቲ ኣብ ህይወትካ ግድን እዩ ዝረአ። እቲ ዝኣመንካዮ ክትጭብጦ ግድን እዩ ትዕግስቲ ዝበሃል ዘድልየካ። ምስኡ እንድሕር ተሓላሊፍካ ዋላ ሓንቲ ክትገብር ኣይትኽእልን ኢኻ። ኣምላኽ ናይ እንደገና ኣምላኽ ስለ ዝኾነ ዕድል ክበካ ክእል እዩ። ግን ክንድቲኣ ናይ ቀዳሚት እውን ዘይኮነት ክትኾን ትኽእል እያ። ክብሪ ንኢየሱስ ይኹን። ሕራይ እምበኣር ኣብርሃም እንታይ ገይሩ እንድሕር ኢልኩም እዚኣ ኣንቢበ ክውዳልኩም። ዕብራውያን ምዕራፍ 6 11 ክሳብ 15 ዘሎ ማለት እዩ። ኣምላኽ ንኣብርሃም ተስፋ ክህቦ ከሎ ዝምሕለሉ ካብኡ ዝዓቢ ስለ ዘይተረኽበ ብሓቂ እናባረኩ ክባርኸካ እናብዛሕኩ ከብዝሓካን እየ ኢሉ ብርእሱ መሓለ። ከምኡ ኸዓ ብትዕግስቲ ተጸብዩ ነታ ተስፋ ረኸባ። እንታይ ገይሩ እንድሕር ኢልኩም ንኣብርሃም ነቲ ኣምላኽ ዝሃቦ ተስፋሲ ብትዕግስቲ ተጸብዩ እዩ ረኺብዋ። ስለዚ እምነት እንድሕር ሃሊካ ብትኽክል ትዕግስቲ ዝበሃል ኣብ ህይወትካ ከተርኢ ኣለካ። ትዕግስቲ እንድሕር ዘይብልካ ኮይኑሲ ትኽክለኛ ትኣምን ኣይኮንካን ዘለኻ። ንምንታይ እንድሕር ኢልኩምኒ ኣምላኽ ደንጉዩ ኢልካስ ኣቋራጭኻ ክትጥቀም ትደሊ ዘለኻ። ኣቋራጭካ እስማዒል ዘውልደካ ኢለ ቅድሚ ሕጂ ነጊረኩም ነይረ። እንታይ ዝገብረካ? ካልእ ነገር እዩ። ኩሉ ግዜ እንዳተጣዓስካ ክትነብር ምእንታን እዩ ሰይጣን ተጠቂሙ ገለ ነገር ዝገብረካ። ኣብ ህይወቶም ኣቋራጭ ተጠቀሙ ሰባት ረኣይዎም ኩሉ ግዜ ብኣ እንዳቆሰሉ እዮም ዝነብሩ። ኣቋራጭ ንክርስቲያን መንገዲ ይኮነን። ህይወት መበላሸዊ ዝጥቀመሉ ሰይጣን እዩ። ክብሪ ንኢየሱስ ይኹን። ስለዚ ኣምላኽ ነታ እሱ ዝሃበና ተስፋ ክንኣምና እዩ ዝደሊ። ርግጸኛታት ክንከውን እዩ ዝደልየና። እምነት ማለት ነቲ ተስፋ ዝግበሮ ርግጽ ምግባር፣ ነቲ ዘይረአ ድማ ምርዳእ እዩ። ዝረአ ነገር ምንም ነገር የለን። ኣይትሕገዝን ኢኻ። ብምርኣይሲ ኣይትሕገዝን ኢኻ። እምነት ብምርኣይ ኣይትሕገዝን እያ። ብምርኣይ ዝሕገዝ ንምውዳቕ እዩ። ኣንጻር እምነት እንታይ ኢለኩም? ምርኣይ ስለ ዝኾነ። ነቲ ባሕሪ ድማ ረኣዮ፣ ነቲ ማዕበል ድማ ረኣዮ፣ ተጠራጢሩ ኸዓ ናብ ክሰጥም ጀመረ እዩ ዝብለና። ምርኣይ ኩሉ ግዜ እንታይ እዩ ዝገብረካ እንድሕር ኢልኩምኒ? ነቲ ኣምላኽ ዝሃበካ ተስፋ ንኸይትኣምኖ ክትወላወል እዩ ዝገብረካ። ሕጂ ኣይሕግዘካን እዩ ንዓኻ። ክትሕገዙ ኢልኩም ከይትሓስቡ ማለት እዩ። ትኣምኑ እንድሕር ኮይንኩም ነቲ ኣምላኽ ዝሃበኩም ተስፋ ጥራሕ ኢኹም ትኣምንዋ። ክብሪ ንኢየሱስ ይኹን። ክብሪ ንእግዚኣብሔር ይኹን። ሰይጣን ዝፈርሕ ብኣመንቲ ሰባት እዩ። ንኣምላኽ ብትኽክል ዝኣምንዎ ሰባት ሰይጣን ይፈርሖም። ባድላ ብምቅያርካ መሲልካ ወላ ሓንቲ ዝበሃል ኣይፈርሐካን እዩ ሰይጣን። ሰይጣን ንኣምላኽ ዝኣምንዎ ሰባት እዮም ዘፍርሕዎ። ክገብርዋ እዮም ስለ ዝብል ማለት እዩ። ንዖም ከዓ ብዙሕ ነገር ተግዳሮት እዩ ዘለዎም። ኣብዚ ኩሉ ነገር እዚ እንዳሃለዉ ከለዉ ግን ንኣምላኽ እንታይ ገብርዎ ኣለዎ? ክኣምንዎ ኣለዎም። ክብሪ ንኢየሱስ ይኹን። ሕራይ እዚኣ ኢለ ክውድእ ናይ መጨረሻ መጽሓፍ ቅዱስና ተስፋ ኣምላኽ እዩ። ኩሉ ኣብዚ መጽሓፍ ዘሎ ክንኣምኖ ይግብኣና እዩ። ንኽብሪ ጎይታ ደው ንበል።